ሰላም፣ ኣብ ናይ ሎማዓንቲ ቪድዮና ኣቲ ብትንሕ ሄለን ተርጊማ። ኣቲ ዕስዕስ፣ ኣቲ ዕስዕስ ተዓሰወ ባንዲ ዘይትገድፊ። ከምኡ እውን ዕንዱ ወዲ ሽሮ እዩ እንዳተባሃለ እዩ። ንስኻ ወዲ ሽረ ኢኻ። ይመነኒ ይብለካ። ንስኻ ከማኻ ኤርትራዊ የብልናን። ከማኻ ጋዕጋዕ ዘይተላዕለ ዕዩ ንስኻ ነግረካ። ደውለልኪ እየ ድሓር ከምኡ ምስ ገበርኩ። ተሰማሚዕና። ወሰንካ ምሽ ዶ? ኧረ። ኣብ ቅድሚ ሰብ ስርዓት ዘየኽበርካኒ። ሰላም ሰላም፣ ኣብ መላእ ዓለም ኾንኩም ትከታተሉና ኣሕዋተይ። ሎማዓንቲ ብጣዕሚ መስሕቑን ዘዘናግዑን ቪድዮታት። ከም ዓንዲኺ ከምታ ዝምነያ እንክስመይ ኣየውሰድያ ንዓኸ ዶ እዚ በዚሑኪ። ማርዬ ዘበናይ ማር እንኳን የሰው ልጆች እንኳን የሰው ልጆች። ጉድ ጉድ ዝወዓለ መቸም ሰሚዕኩሞ ኣለኹም። ብዙሓት ኢትዮጵያውያን ቲክቶከራት ቲክቶከር ዘምሒሩ ስምዕ ስምዕ ብኣጋ ዘይወረዶ እንዳኣሉ። ከምኡ እውን እዚ ቻናል እዚ ሓደሽቲ ንኹም ሰብስክራይብ፣ ላይክ፣ ሼር ምግባር ፍጹም ኣይትረስዑ። እና ከም ኩሉ ሻዕ ድማ ሓንቲ ቻለንጅ ኣላትና። እታ ቻለንጅና ሰብስክራይብ ከይገበርኩም ከይትወፁ ፕሊስ ፕሊስ፣ ምኽንያቱ 1,000 ኣብ ቀረባ ግዜ ክንኣትያ ስለ ዘለና ማለት እዩ። ኸዚ ንኸላ ቪድዮና። እንታይ ኾንክ ንስኺ? እንታይ ተፍቅሪ እንዲኺ ወላ እንታይ? እንታይ ንፍቅሪ ምሽ ሓቲትክኒ? እምቢ ምሽ ኢለኪ እንታይ ወዲእና ዶ ኮና? እንታይ ትብላ ኣላ? እንታይ ደልያ ትብለለይ ዘላ ሕጂ? ኣንታ ዓጀብ፣ ዓጀብ እስኪ ትበል። ሰብ እኮ ሓቂ እኮ እዩ ዝመስሎ ትዛረቦ ዘለኻ። ሓቂ እንድዩ እሞ፣ እንታይ ሓቂ? ታሪያ እዚኣ። ስርዓት እስከ ግበር፣ ምስ እኮ ይትባሰኒ። ምስ ሰብኣይካ ካብ ባእሰኪ ኢለ ድየ፣ ፈሊጠ ድየ? ደሓር ብሰንክኻ ክንፋታሕ ደስ ይብለካ? ኣይኮንኩን። እሞ እንታይ እያ? ሓስየ በሎ በል፣ ሓስየ በሎ፣ ይሰምዓካ ኣሎ። ይፈልጦ እንጂ ኣነ ጸወታ ከም ጸወታ። ሓስየ ኣነ፣ ፈሊጠ። ኣይ፣ ንስኻ እሞ ንኩሉ ናይ ብሓቂ ተፍቅሮ እዩ እኳ ዝመስሎ። ሕጂ ብኸምኡ ከዓ ንስኻ ንዓይ ኣነ እንዳሓሰብኩ እ? ሓደ፣ ክልተ፣ ሰለስተ። ገንዘብ እየ ስቕ ኢልካ ኢሉ ንዓይ በብጥማሩ ናብ ምድቃሰይ ክቐስን ነብሰይ። ወዮ ናይ ትማሊ ኮይኑ ሃላሊ ኢሉ። ሃላሊ ማለት ኣድጊ። ነቲ ሓደ ዲያቆን ትቕብል ኣቢሉ እንታይ ኢሉ? ተጋቢኦም ካህናት ቀየርዎ ላህሚ። ልቢ በሉ ማለት እዩ። ወየ ናይ ትማልስ ኣድጊ እዩ። ምስ ኢልዎ፣ ሱቕ በል፣ ካህናት ተኣኪቦም ብጸሎት ላም ቀይሮም እዮም ኢልዎ መጨረሻ ማለት እዩ። ስለዚ ኮይና ሃላሊ እዩ ዘሎ። ሕጂ ኣበይ ቀሺ እሞ በስመ ኣብ ኢልኩም ዲኹም ናብ ጤል ቀይርኩሞስ? ዋላ ብልዑ ጥራይ ኮይኑ በቃ። ሓቂ ዘረባ ቀደም እንታይ እስካ ከምዚ ካልእ ኣይኮነን፣ ከምዚ፣ ዓዲ ኋላ ገለ ኢልና ንጸርፍ ነርና፣ ጅም ዝሰርሕ ካልእ ሰብ ማለት እዩ። ግን ኬፍ ኣለዎ፣ ጥዕናኻ፣ ቅርጽኻ፣ ኩሉ ኢኻ ትሕሉ። ያ፣ ቅርጽኻ፣ ነብስኻ፣ ማዕረ ጽቡቅ እዩ ቅርጸይ። ከም ነብሰይ ገጅፍ ከለኹ፣ ከብዲ ገለ መለ የብለይን። ስታይለሲ የላይ። ከብዲ የብለይ? ያ፣ ከብዲ የብለይ ኮነ ይርዳ ዓይኒ ኣነ። ገለ መለሰት መሰል። ጋይስ፣ ኣርባዕተ ዜሮ እሞ፣ ዝስኢልካ እዩ። ማፋሚሊ፣ ኣርባዕተ ፍላወር። ናይ ብልቢ፣ ከብደይ ልክዕ በቃ፣ ከብደይ የለ መለስ ሪኣ በይ። ከመይ? ኣርባዕተ። የለን መለስ ዓይኒ፣ ማፋሚሊ። የርዳ ዓይኒ፣ ናይ ብልቢ፣ ኣነ ጎጂፋ ኣይኮንኩ እንኳን፣ ከብደይ ገለ ነፍሰይ፣ ነፍሲ ኣለኒ፣ ያ። ነፍሲ ኣለኒ። ነፍሲ ኣለካ፣ እዎ፣ እዎ፣ ማሻላ፣ ጽቡቅ ኣለኻ። ጎዲለ ለም ቅደዳ፣ never give up. Don't worry, man. My love, my sweet, my ስዋን ፎኪስ ሲልካ መቃጸጢት እዮም። ሎማዓንቲ እኮ ልደተይ እዩ፣ ትሒዝካለይ መጺኻ። ዋ፣ እኔ ስጦታ ደኣ ከመይ ዝበለ ሰርፕራይዝ። እንታይ እዚ? ጨና። Oh no! ጨናዊት ኢኺ ዲኻ ትብለኒ ዘለኻ? ደሓን። መን ኢሉ ሕዚ ከምኡ? መን ኢሉ ከምኡ? ደሓን ጽናሕ፣ ጽናሕ። No, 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 no. Surprise, my babe. መርፈዲት ኢኺ፣ ኣብ ሰዓት ከይትመጽእ እንዲኻ ትብለኒ ዘለኻ? መን ከምኡ ኢሉካ ሕዚ? ኣንታ ከመይ ከመይ እያ ትገብሮ እንታ? ቁልፊ ናይ መኪና ተሂበያ እውን እግረኛ ድየ ክትብለኒ? ኣቋ፣ እንታይ ኮንኪ? ኣብ ቅድሚ ሰብ ስጋዕ ዘየኽበርካኒ ርዲካ? ስምዓኒ። ንዓኒ ክበር። ስምዓኒ። ስምዓኒ። ኣነ ቅድሚ ሰብ ጨርቂ ኣኽቢረኒ። ወፂኡ ኩሉ ሰብ ፈልጥ እዩ። ባይ። ንስኻ ወፂኻ ኣነ ክወፅእ እየ። ንስኻ ወፂኻ ምሽተኒ? ናተይ ትወፅእ። እዚ እሞ ይቕረታ ኢለክ ምሽ ወዲና በዚና ምሽ ተፃዊትና እንደገና ይቕረታ ተባሂልና ብኡ ምሽ ተዘራሪብና። ዋ፣ እንታይ ሕጂ ተልዕል ኣለኹ እዚ? ንምንታይ? ዋ፣ እንታይ ትብልና ንዓይ? እንታይ ትብልና? ሰባት ኣይትገብሩ። ዘለይ ትእዘዝ። What the fuck? ኣንተ ወዝግቡ፣ ኣሃ፣ ኣንተ ወኸይደ ዲኻ ባኹም? ይቕረታ፣ ይቕረታ፣ ይቕረታ። እሞ ኣዝኒ እኮ ኢለኪ፣ ኣጋጣሚ። ሰንጎዬ፣ ኣፋኒ ነንጋ፣ ካሰንጎዬ፣ ካሰንጎ ቤነቦ፣ ካሰንጎዬ፣ ካሰንጎዬ፣ ወናኒ ባባንጎ፣ ወናንጎ፣ ካሰንጎዬ፣ ካሳጉጎ እየ ድያስ፣ ኣሰንጎ። ኣነ ሪመክስ ክደርፋ እየ ብስሮ ንኣየ ልመስል። እንታይ እዩ ሰንጎ ኢልካ? በሎም፣ በሎም። ሓደ ሰብ እንታይ ክብል ሰሚዐዮ፣ ኣፍቃሪት እንተዘይብልካ ሽግር ዝበሃል የብልካ፣ ሰብኣይ እንተዘይብልኪ ጸገም ዝበሃል የብልክን፣ ገንዘብ እንተዘይብልካ ግን ዓቢ ሽግር ኣለካ ክብል ሰሚዐዮ። ምስዚ ሓሳቡ ትሰማምዑ ዲኹም? እንታይ እዩ ዝመስለኩም? ኣብ ኮመንት ሴክሽን እስከ ኣቐምጡለይ። ናብ ካልኦት ከኣ ሸር ግበርዋ፣ ናቶም ሓሳባት መታን ከቐምጡ። I love you all. Peace and love, guys. ይኺዱ፣ ይውፅኡ ካብ ህይወትኩም። ምናልባት እውን ንፅቡቕኩም ክኸውን ይኽእል እዩ። ምኽንያቱ ኣምላኽ ዘድልየና እምበር ንደልዮ ኣይህበናን እዩ። ስለዚ ነብስኹም ኣይትውቀሱ። ጥራሕ ብዝኸደዎ ሽፋ ይግበረሎም። ኤማ ሓወይ፣ ርሑስ በዓል ክትብላ ናይ ኣኽበርቲ በዓል ቤትካ። ቤቢ። መጀመርታ እንኳዕ ኣብዚ ኣብቅዓና። ብምቕጻል፣ ዝሓለፈ ዓመት ጽቡቕ ሓሊፉ እዩ። በዓልቲ ቤተይ ብሓንሳእ ኢና ነይርና፣ ግን ግዴታ ተዛረብ ስለ ዝበሉኒ እየ እምበር ከምዚ ብኻልእ ኣይኮንኩን። ንዝመጽእ ዓመት ከኣ ዓመተ ሰላም፣ ዓመተ ብልጽግና፣ ካብዚ ዘለናዮ ንላዕሊ ክኾነልና ከኣ ተስፋ ገብር። ዝተረፈ ኣብ ክልቴና ኣብ ገዛ። እንታይ ኢልካ ኢኻ ትጽዋዓ? እታ ጓለይ ከምኡ ክብላ ሰሚዓትንስ፣ "ባባ፣ ባባ" ኣፍ እናይ ኣውፅያ ስቕ ተኢለ፣ "ቤቢ" ትብለኒ። ኣቤት ክትብላ? ዋ፣ ኣነ ሰንቢደ ስጥምታ፣ "ቤቢ" ትብለኒ ሻዕ ምስ ጠመትኩዋ። ከም ናይ ፌቡ ክትፅውዕ ዋ። ስለዚ። ነሽነሽ ሓወይ፣ ገዛ ክራይ ከቢድኒ ኢለ እንተማረርኩ፣ ወዲ ሓምቢር ሰበይተይ ወሲድዋ። ሰበይተይ ምለሰለይ ነሽነሽ። ወዲ ሓምቢር ሰበይተይ ወሲድለይ። ጉድ ጉድ ዝወዓለ መቸም ሰሚዕኩሞ ኣለኹም። ብዙሓት ኢትዮጵያውያን ቲክቶከራት፣ በቃ እንታይ ወደይ፣ ኣንታ ዝገሊኡስ፣ ኣንታ እታ ነጸላ ኣበላ፣ ኣንታ እታ ቡን ኣበላ፣ እዝስ ናይ ሰዓት 2 ሰዓት ኣወል ቡን እንዳበልካ እኳ እዩ ዝግበር፣ ግን ናይ ስራሕ ሰዓታት ኮይኑ፣ ናይ ስራሕ ሰዓታት ኮይኑ ቡን ኣይስተን፣ ርእሱ ርእሱ ክንሃርሞ። ብዙሓት ቲክቶከራት ሓበሻ ጥራሕ ነብሰን ኮይነን ናብ ብዙሓት ኣወዳት ይልእኻሎም። እዞም ኣወዳት ከኣ ኣብ ወጻኢ ሃገር ዝቕመጡ ኮይኖም እንታይ እዮም ዝገብሩ? እሶም ከኣ በቃ እሰን ላይፍ ክኣትዋ ከለዋ ታፕ ታፕ ይገብሩ፣ ኮፒ ሊንክ ይገብሩ፣ ኮመንት ይጽሕፉ፣ ላይክ ላይክ ይህቡ፣ ኣንበሳ ኣንበሳ ጊፍት ይሰዱ፣ ገንዘብ ይሰዱ። በቃ እሶም ገንዘብ ይሰዱ። እተን ኣዋልድ ከኣ ቪድዮ ይሰዳሎም። እቲ ከምኡ ዓይነት ቪድዮ ተዘርጊሑ ኣዛራቢ ኮይኑ ኣሎ። ኣነስ እንታይ እዩ በዓል ነሽነሽ፣ እዚ ኩሉ ዜናና ብዙሕ ሰብ ይሪኦ፣ ግን ብዙሕ ሰብ ከኣስ ላይክ ብዙሕ ዘይገብር ይብል። እቲ ሰብስ ብዙሕ ፎሎው ዘይብለና፣ ብዙሕ ሳብስክራይብ ዘይብል፣ ከምቲ ብዙሕ ሰብ ዝርእየና ይብል እሞ፣ ለከ ለሚድኩም ጥራሕ ነብሰን ሰዳልኩም፣ ንዕአን ገንዘብ ሰድለን። ለከ ኣብአን ኢኹም ኮለል ትብሉ ዘለኹም። ኣምላኽ ኣቕረበለልኩም፣ ኣምላኽ ኣቕረበለልኩም። እሰን ከኣ በቃ መዓት ገንዘብ እየን ከምኡ ገይረን ዝቕበላ፣ ብዙሕ ጊፍት እየን ዝቕበላ። ብጣዕሚ፣ ብጣዕሚ ኣዛራቢ እዩ ዘሎ። እንታይ ከ ደኣ ወደይ፣ ኣነ ሕጂ እስቲ ቪድዮ እስኪ ቸክ ክገብር፣ ምናልባት ዝፈልጠን ደቂ ኣንስትዮ ከይህልዋ ገለ ኢልካ ቸክ ትገብር ኢኻ። እንታይ እቲ ኣብቲ ኢትዮጵያ ክስታይ የለን ድዩ? ኣነስ ላማ የለን ድዩ? ኣብቲ ኢትዮጵያ ላማ መሳሊ ዝኾነ የለን ድዩ? ጽሬት ሲ ኣገዳሲ እዩ። ደቂ ኣንስትዮ ገጸን ኦኬ ጽሬን ኣብቲ ማስ ሜድያ ቀርባ፣ ግን ነብስኻ ክተጽሪ ገለስ ብጣዕሚ እዩ ኣገዳሲ። ማዕረ ከምኡስ እንድዒ እንታይ ላማ የለን ድዩ ኣብቲ ኢትዮጵያ? ኣነ ብጣዕሚ እዩ ገሪምኒ። እቲ ቪድዮ ኣበይ ከም ዘሎ ክሕብረኩም ኢኹም ጽበዩ ዘለኹም። ናይ ናጻ ኢኹም ናና ለሚድኩም። ብዝኾነ ተጠንቀቓትን ደቂ ኣንስትዮ። በቃ ኣነ ሓጻር መልእኽቲ በጃኽን። በቃ ተጠንቀቓ ማለት ሲ ልዕሊ ክብርኽን ዝመጸክን ነገር የለን። እተን ናህና ሓበሻ እውን እተን ትግርኛ ትገብራ በጃኽን ጥንቅቕ በላ ከምኡታት ቪድዮ። ኣብ ዩቱብ ብዛዕባ እዚ ሰፊሕ መብርሂ ሂበ ኣለኹ። እቲ ሊንክ ኣበይ ክትረኽብዎ ትኽእሉ እውን ኣብ ዩቱብ ገይረ ኣለኹ። ኣብ ዩቱብ እውን ግድን ሳብስክራይብ ግበሩ። እወ ሳብስክራይብ ግበሩ። ኣየሳእንና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ሸላ ዓርከይ ትፈልጦ ኢኻ እቲ ደራፋይ ሽግረይ ንመን እየ ዝነግሮ ሓንጎለይ ኣትይዎ ሰለሎ ዝብል። እወ ዴቭ መን እዩ ስሙ? ዓዲ ኸዳ ዋንድዒ ጣኒቆ ድዩ? እንተ ደኣ እወ ትብል ዳ ጣኒቆ ከምኡ ይብልን እዩ። ኢንጂነር ኣስጎዶም ይበሃል ኣንታ ሕሙም። እንጀራ ኣስጎዶም። ኢንጂነር ኣስጎዶም። ኢንጂነር ኣስጎዶም እስከ ወላዓ በል ክንሰምዓ። በቃ እስከ ሓንጎለይ ኣትይዎ ሰለሎ እስከ ንበላ እስከ እዚኣ በቃ እስከ ንመዘከርታ እስከ በቃ። ጓል ኪሮስ ትመጽና ዶ ጽባሕ? እ? ኣበይ? ዋ ኣብ ሸላ ዓርከይ ኣበይ ኣለኻ? ኣበይ ኣለኻ ሕጂ? ሮተርዳም ዋላ ኣበይ ኣለኻ? ብሬዳ ኣለኹ፣ ብሬዳ ሮተርዳም ወፂአ ኣለኹ። ገደድ ብሬዳ። እወ። እወ፣ እዛ ወዲ መቲ ጥቓ እንዳ ሓሙና ኒኻ ዘለኻ ደኣ። እዋ፣ እዋ፣ ናይ ደሓን። ኣነ ከይደ ሰኪተ ክዜ ዋሸታ ብሬ ኣብቲ ሓደ መዓልቲ ክንቕበለካ ኢና፣ ራይዶ። ኣብዚ ብሓንሳብ ኢና ኣለና ምስ ዲየፍ ነጆ ምጻእ። ኣብዚ ናይ በረ ትርኢ ኣለኻ፣ እዚ ዝዓርከይ እዚ ዝኒሄ ምሳና ተዲሃኒ። ኣብ ናቱ ገዛ ክነምጸካ ኢና፣ ዋላ ምስ ወዲ ዘሩ ክነምጸኩም ኢና፣ ተዲሃኒ። ብሓንሳብ እንዘናጋዕ ኢና። ቀዳመ ሰንበት ኢና ንሳላ ክንገብራ። ወላተ፣ ወላተ፣ እዚ በረ እዚ ኩሉ ነገር ዘፍቅደልካ። ኣብ ቅድሚ ኣምላኽ እብለካ ኣለኹ፣ ስጋ ቀዳመ ሰንበት ኣብ ኣኸርማሕ ክንብል ኢና ዛት። ምስኪን ሰብ ወላሂ ልዓዚም፣ እዚ ምስኪን ሰብ ብሮ። ያ። እዚ ወላ እውን ሰብ እውን ክትብሎ የሸግር እዩ። ወዘሩ ምሽ ትማሊ ኤንደቦን ወሲደ ደርሆ ከብልዓካ እብለካ ነይሩ። እወ። ኣነ ዘብላዕኮ ደርሆ ከብልዓካ። ኢልና እኮ፣ እዚ ናፊቐያ ገለ እኮ ኢሉ፣ ንወዳደር ኢሉኒ፣ ንዓይ ንሻላ፣ ንዓኻሲ ንወዳደር ገለ ገለ ኢሉኒ። ተረዳእኒ ሸላ ዓርከይ። ኣነ ምሳኹም እኳ ያ። ጥራይ ክልኔ ብሩር። ጨጎራ ከም ካብ ስራሕ ወጻኢ ኮይኑ። ኣነ ጨጎራ ይሰርሕ ኣሎ ክሳብ ሕጂ፣ ኣምላኽ ይመስገን። ቢላርዶ ትጻወት ዲኻ? ወበን ያኸ ቢላርዶ ከብዚ። ብበትሪ እየ ዝጻወታ። እዚ ፑል። ፑል ኣይጻወተን፣ በትሪ እየ ዝጻወታ። እሞ ፑል እኮ እዩ እሱ ብበትሪ። እወ፣ ብበትሪ ፑል፣ እወ። ኸላ እያ እሳ። በቃ ደሓን ወይ ናይ ጋሽ ክነጋብዘኩም ኢና ወይ ብጸወታ ከኣ ብገዛ በቃ ደርሆ ከብልዓካ እዚኣ ባይዘ። ወዘሮ ንዓምስ ጣዕሚ ሕጂ ኤንዶቦ ንኤንዶቦ ነብሎ ደሎ። ተረዲእኻኒ? በቃ እሞ ከማ ዘይንገብር ፑል ዘይንጻወት፣ እዛ ፑል ዘይንጻወት። በቃ፣ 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 ንሳ እኮ ሸዳ ዓርከይ፣ በቃ ደሓን ሓደ ቀዳመ ሰንበት ክንራኸብ ኢና። ናይ ብሓቂ ከቢድ ሓላፍነት ተዋሃበና ሰባት ኢና። ቀዳማይ ነገር፣ ምስ ሰብ ሓውና ንኽንነብር እንድሕር ኮይንና፣ ከም በዓል በለጽ፣ ከም በዓል ክበልጽ እየ፣ ከም በዓል ልዕሊኡ ክኸውን እየ፣ ከም በዓል ካብኡ ክሓልፍ እየ ዝብል ስለ ዘለና፣ እንስሳ ካባና ይሓይሽ ኢልካ ብገለ ትግምት። ምናልባት ገሊኡ ሰብ ሕጂ ገለ ገለ ካባና እንታይ ይብለካ፣ ኣታ ንስኻ ትነብሮ ዘለኻስ ናብራ ከልቢ። ተመርዒኻ ዲኻ? ኣ? ተመርዒኻ ዲኻ? ኣለኹ፣ ይሓስብ ኣለኹ። ትሓስብ ኣለኻ? ኣዎ። በቃ ጽቡቕ። ኣነ እዛ ወርቂ ክትገዝኣላ ኢለ እየ። ማሲ ምናልባት ክትገዝኣላ እንድሕር ሓሲብካ ኣማኽረኒ ኢኻ። ኣሃ፣ ከምኡ እዩ ዘሎ። ኣነ ከዓ ሃንደበት ከዓ ኣይተኸሊአ ክሳሽም እቲ ኩነታት ከማን ኣይረኣኽዎን ከመይ ከመይ። ሃንደበት ርእዩ ምስ ኣበልኩ፣ እቲ ዝኸውን ዘመሓት እናበልካ። ወይ ግን ደውለልኪ እየ ድሓር ከምኡ ምስ ገበርኩ። በቃ፣ ተሰማማዕና? ወሰንካ ምሽ ዶ? ኧረ። ዋ፣ ዘድልየ ጸገም የብሉን። ኣለዋ ከዓ እኮ ኣይደልይና፣ እንታይ ክገብረለይ ገለ ዝብላ ከዓ እኮ ኣለዋ። ኣለዋ። እሂ፣ ኣለኸ እንዴ ከም ኣሕዋት ከምኡ ትብላ? ከምኡ ዝብላ ኣለዋ፣ ኣለዋ ኢሎምን፣ ተፈይጥና፣ ካብን ከይትኸውን። ወጋሕታ ሓወይ፣ ኖ፣ ኖ፣ እ? ኩሉ ማስኻ ከዓ። እወ፣ ጊፍቲ ገለ ኢለ፣ ሰርፕራይዝ። እወ፣ ሰርፕራይዝ ገለ በለ ኢለ ታሽቦ ከኣትዋ እምበር ኣለዋ ኢሎምን ከምዚ፣ ኖ፣ ተኸገብረለይ፣ ከምዚ ገለ። እ? Thank you, thank you, thank you. ዊን ላቭ፣ ቴንክ ዩ ማዓረይ። እስኻ ወዲ ሽረ ኢኻ፣ እመነኒ ይብለካ። እስኻ ከማኻ ኤርትራዊ የብልናን። ጋሽ ባርካ ክነግረካ፣ የዕሩኽቲ የለዉ ኣብዚ ምሳይ። ይበልዑ፣ ይሰትዩ፣ ይቀርቡ ምሳይ። ከማኻ ጋዕጋዕ ዘይተላዕለ ዕልው እስኻ ክነግረካ። ምራጭ፣ ምራጭ ትፈልጦ? ምራጭ፣ ምንኣስ ምራጭ ኢኻ እስኻ። ምንኣስ ምራጭ ኢኻ ብለካ። እስኪ ንዓ በጃኻ፣ ንዓ ትንበል እያ። ኪዳለ ያው ተሸነግ እያ። ሽኑ። ሰላም። ተዛረብ እያ፣ ሽላ ዓርኪ እያ። በቃ፣ በቃ፣ ኖርማል፣ ኖርማል። ሕጂ ሰላም ክብለካ ኢለ፣ ዕንዱ ሓው። ሰላም ክብለካ ኢለ፣ ናፊቐካ ኢለ። ተኽላ፣ ነዚ ካብ ዝናፍቖ ነግረካ፣ በጃኻ ኢለካ ክንዲ፣ ዋ፣ ጋሽ ባርካ ከምዚ ሰብ የብልና። እዚ ወዲ ሽረ ይብሮ እዩ። እንታይ ትዛረብ ኣለኻ? ወዲ ሽረ ይብለካ ኣለኹ፣ ኣብ ኣውፃኒ ማዕረይ፣ ኣውፃኒ ንዓይ። እንታይ ትኸይድ? ላላ፣ ጸወታይ፣ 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 ኖርማል ጸወታይ። ኣነ ክነግረካ፣ ሸላ ሓወይ፣ ክነግረካ፣ ስማዕኒ። በዚ ስማዕኒ። ኩሉ ርኢኻ፣ ተራኢኻ፣ ሓቂ ድዩ? ትማሊ፣ ትማሊ እንታይ ይብለካ ነይሩ? ጸሪቡ ገለገለ ዝዛረቦን ዝገብሮን ኣይፈልጥን። እንታይ ይብለካ ነይሩ? ትፈልጥ ዲኻ? ብዛዕባ ሰገን ገለ ይዛረብ። ንስኻ ኸኣ ግብረ መልሲ መልሲ፣ ሰብኣይ ኢኻ። ሰገን ማለት ኣነ ማለት ኢልካዮ። ኣቲ ብትንሕ ሄለን፣ እታ ብትንሕ ሄለን ሕር ክትብል ኢላ እታ እኮ እያ እዛ ጓል ተረጊማ። እታ ሄለን ተረጊማ። ኣቲ ዕስዕስ! ኣቲ ዕስዕስ ዝዓሰወ ባኒ ዘይትገድፊ። ሕጂ ኣቴንሽን ድያ ትደሊ ኸዓ? ፌመስ ኣፈ ሜስያ ነይረ እንዲ ሓደ ግዜ ነጊረኩም ነይረ። እዛ ጓል እዚኣ ብድኽነት ተቆማጢዓ ነበረት። መራ ድኻ እያ ነይራ ኣብ ኣስመራ ምስቲ ሰብኣያ ከላ። ሕጂ ነዚ ሞቱ ቀላጢፋትሉ እኳ ነዚ የናስ ህዝቢ ደዋፅኣሉ እቲ ገንዘብ። ሁማን ሄር ክትገዝእ፣ እንዳ ድኳን ክትከይድ። ኣነ እኮ ኩላታ ኒውስ ከም ዘላታ እኮ ኣምፂኣ፣ እዚ ህዝቢ እዚ ምስማዕ ኣብየኒ ሽዑ። ንዓይ ተገምጢልኩም ተሓኽሩኒ ነይርኩም እምበር ደቂ ኤረይ። እቲ የናስ ገንዘበይ፣ ገንዘበይ ሓሚሙ ከሎ፣ ኣታ ኣብ ቱርኪ ከሎ ኒውስ ኣነ እኮ ሓቀኛ ፅብጢ እኮ እየ ዝዛረብ ደቂ ኤረይ። ኣብ ቱርኪ ከሎ ኣብ ልዕሊ ሕማሙ ሕማም ኮይናቶ። ናይ ለይቲ ሰራሕተኛ ገይራትሉ ሕስሚ ትርኢት። እሳ ፈቐዶ ዲስኮ ክትከይድ ንዕኡ ክትኣሊ ኢላ ዝመፀት ናይ ለይቲ ሰራሕተኛ ገይራትሉ ንዕኡ ትሕሉ 300 500 ዶላር ትህባ ንሰዓታት ሕሱም ትርኢት። ደይ ገንዘባ ኮይንዋ። ገንዘበይ፣ ገንዘበይ ክብል በቃ ሞቱ ቅልጥፍ ኣቢላ ቅትል ኣቢላ እዛ ነጅስ። በቃ ነዚ ኤርትራዊ ክትሕርር እንድያ ተዳልያ ዘላ። ንዓኻ ሄለን መጋል ዕስዕስ ሓምባው መሸኒት። ደነ ዳ ሸለል እየ ዝብለኪ እምበር ጣዕ ተቢለ እኳ ዕምር ዕምሪ ክሕፅር ክትብሊ ትኽእሊ ኢኺ መዓረይ። ግን ኣየገደሰልክን ኢና። ታይም የብልናን ንዓኺ ትኸውን መዓረይ። ስኢለ ኣቴንሽን ሽከር ፀውዑኒ ገለመለ። ሞኒካ በጃኺ ለምኒ ሕኾርና። ኣይንሓኹረክን ንኸይዲ። ዕስዕስ። ከማኺ ዓይነት ኤርትራዊት የብልናን። ሕጅስ ነታ ሳባስ ክትህርማ ኢላ እኳ መታን ንሳባ ክንሓኹራ። ዋይ፣ ኣቲ ከምዚ ኣይንሓኩር ኢና፣ ሓፍትና ኣይንሓኩርና መዓረይ። ድርባይ። ኣጉህያትና እንዲያ ካብ ምጉሃይ ግን ደሓን። ኣብቲ ናይ ስራሕ ናይ ፍቕሪ ገለመለ ትግራዋይ ዝጸልእ ህዝቢ እኳ የለን። ህዝቢ ኤርትራ እኳ ትግራዋይ የጸልእ፣ ኣምሓራ የጸልእ፣ ኣይጸላላእ እኳ እዚ ህዝቢ። ኣብዚ ክትሕርቁና ከለኹም እዞም ኣብ ሶሻል ሚድያ ዘለኹም ተረዲእኩም ዶ? ንዕበለ ክንዛረብ ኢና ሓቂ ሕጂ። ኣብ ሶሻል ሚድያ ዘለኹም ክትሕርቁና ከለኹም ንዓኹም ንምሕራቕ ኢና እኳ ኣልሚምካ ሓመድ ንገብር ነርና እምበር፣ ኣየ፣ እዚ እኮ ከምኡ እኳ ኣይፍቀድን እዩ።